سلام كما يتمسي كبرى سمعتنا بهرميني ميديا نلوم سوني 14 تقمت استدالو حتى صوانا وزيناتا تاسعبنا نقرب لكم هنا نمكتالكم ان عدمنا بغند نطبطاتهم كنفلم جابانو من قصقاس كاب اتوميك بومب زدحانو سبات نشلمات نوبيل كم تعوتم كار سدتنيات شودن بدرخيت بوليسي إيميغريشن منغستي مسرع عقوبان مكلطاف بسرارحو داغمو دبا يقبر من الله مغلاصم ጊዜያዊ ሃገራዊ ፍሉይ ስርሒት ፖሊስ ሽወደን ጎነፅ ጉጅለታት ገበን ንምምካት ዘካየዶ ስርሓት ንቡር ኣካል ናይ ኣኽበርቲ ሕጊ ኮይኑ ይቕፅል ምህላው ከምኡውን ኣብ ሰሜናዊ ሊባኖስ ኣብ ዝርከብ ኦይቶ ብእስራኤል ብዝተኻየደ መጥቃዕቲ ብውሕዱ 9 ሰባት ምሟቶም ሰብ መዝቲ ሃገር ምግላጾምን ካልኦትን ዜናታት ሒዝናልኩም ቀሪብና ኣለና ንምክትታልኩም ደጊምና ንዓድምና ሕጂ በቐጥታ ናብ ዝርዝራቶም ሽልማት ኖቤል ሰላም 2024 ንምንቅስቃስ ደሓንቲ ኣቶሚክ ቦምብ ጃፓን ኒሆን ሂዳንኪዮ ተዋሂቡ ፍሬዲ ሽወደን ዘዘራረበቶም ክኢላታት ናይ ሎማ ዓመት ሽልማት ሰላም ኖቤል ንምንቅስቃስ ደሓንቲ ኣቶሚክ ቦምብ ጃፓን ኒሆን ሂዳንኪዮ ክኸውን ትፅቢት ዘይነበሮም እኳ እንተነበሩ እቲ ኣብ መፍትሒ ኒውክሌራዊ ኣፅዋር ዝግበር ኣተኩሮ ግና እዋናዊ ምዃኑ ኣተሓሳሲቦም ኣለዉ እዚ ሽልማት ንኒሆን ሂዳንኪዮ ምውሃቡ ንዓለም ሓያል መልእኽቲ ዘመሓላልፍ ምዃኑ ኣብ ማሕበር ሰላምን ምትሕብባርን ሽወደን ሓላፊት ፖሊስን ምጉስጓስን ሊንዳ ኤክስትሮም ገሊጻ ኣላ ትካል ስደተኛታት ሽወደን ብድርኺት ፖሊሲ ኢሚግሬሽን መንግስቲ መስርሕ ዕቑባ ንምቅልጣፍ ኣብ ኣሰራርሕኡ ዳግመ ውደባ ይገብር ምህላው ተፈሊጡ ቁፅሪ ናይቶም ናብ መበቆል ሃገሮም ዝምለሱ ሕቶ ዕቑባኦም ዝተነፅጉ ሰባት ንምዕባይ ተወሳኺ መሰለጥያታት ይዳሎ ኣሎም እቲ ፖሊሲ ኣዝዩ ንጹር እዩ ምምላስ ንምውሳኽ ከምኡውን ንምእሳር ንምስላጥ ዘድሊ መሳርሒታት ኣብ መስርሕ ዕቑባ ብውህድ ኣገባብ ክካየድ እዩ ዘለዎ ክትብል ወናይ ዳይሬክተር ናይቲ ትካል ማርያ ሚንደማር ንኣገልግሎት ዜና ሬድዮ ሽወደን ገሊጻ ኣላ ጊዜያዊ ሃገራዊ ፍሉይ ስርሒት ፖሊስ ሽወደን ጎነፅ ጉጅለታት ገበን ንምምካት ዘጋየዶ ስርሓት ንቡር ኣካል ናይ ኣኽበርቲ ሕጊ ኮይኑ ይቕፅል ምህላው ተገሊጹ እቲ ፍሉይ ስርሒት ዝሓለፈ ዓመት ነቲ ኣብ ቀረባ ግዜያት ዝተረኣየ ማዕበል ገበናት ጉጅለታት ንምቅጣም ዝተመስረተ ኮይኑ ኣብ ስልያ ዝተመርኮሰ ኣገባብ ቃልሲ ዘተኮረ እዩ ምክትል ሓላፊ ዞባ ፖሊስ ምዕራብ ሽወደን ሮበርት ካርልሾን እዚ ኣገባባት ፖሊስ ጎነፅ ዝመልኦ ገበን ንኸይፍፀም ዝሕግዝ ምዃኑ ገሊጹሎም ዝናኾነ እቲ ዝሓለፈ ሓሙስ ኣብ ከተማ ዮቶበሪ ኣብ ልዕሊ ሓደ እስራኤላዊ ኩባንያ ዝተፈፀመ ተኽሲ ምስቲ ዝሓለፈ ሰሙን ኣብ ስቶክሆልም ኣብ ዝርከብ ኤምባሲ እስራኤል ዘጋጠመ ፍጻመ ዝተኣሳሰር ክኸውን ይኽእል እዩ ዝብል መርመራ ይግበር ኣሎ ናብ መእተዊ እቲ ኩባንያ ገጹ ተኽሲ ክግበር እንከሎ ፖሊስ ድሮ ኣብቲ ቦታ ብምንባሮም ንሓደ ትሕቲ ዕድመ ኮተቴ ኣብ ትሕቲ ቀይዲ እትዮም ኣለዉ ፖሊስ ኢራን ድሕሪ እቲ ተኽሲ ክትህሉ ትኽእል ነይራ ዝብል ግምት ኣለዎም ክብል ኣብ ዮቶበሪ ዝርከብ ናይ ውሽጢ ዓዲ ቻነል ፒ4 ሬድዮ ሽወደን ጸብጺቡሎም ቁጥሪ ሃደንቲ ደቂ ኣንስትዮ እናወሰኸ ይኸይድ ምህላው ተገሊጹ ደቂ ኣንስትዮ ንበይነን ብናይ ርሕቀት ብረት ተኽሲ ዘካየዳሉ ንጥፈት ዝያዳ ተፈታዊ እናኾነ ይመጽእ ኣሎም ዓሚ ናይ ሃድን መርመራ ካብ ዝወሰዱ ተን ልዕሊ ርብዒ ደቂ ኣንስትዮ ምንባርን ስታትስቲክስ ናይቲ ከም ለይቲ ምትኳስ ዝኣመሰሉ ንደቂ ኣንስትዮ ሃድንን ተዛመድቲ ንጥፈታትን ንምድላው ዝሕግዝ ማሕበር ሃድንን ምሕደራ እንስሳ ዘገዳምን ሽወደናዊ ስታትስቲክስ ሓቢሩሎም ኣኮይ ብዙሕ ሃድን ምንባሩ ዝክር ደቂ ኣንስትዮ ሃድና ግና ኣይፍለጠንን ዳርጋ ፈጺሙ ዘይሕሰብ እዩ ነይሩ ሓወይ ክጽምበር ይኽእል ነይሩ ጓል 50 ዓመት ምስ ኮንክየ ናብ ሓደ ኮርስ ኸይደ ፍቓደይ ክረክብ ክኢለ ክትብል 75 ዝዕድሚያ ሃዳኒት ኢቫ ቲፈልደት ንሬድዮ ሽወደን ካብቲ ኣብ ሃኒንግ ደቂ ኣንስትዮ ጥራይ ምትኳስ ዝግበር ምሸት ገሊጻ ኣላ ብኸልእ ዜና ከም ADHDን ኦቲዝም ስፔክትረም ዲስኦርደርን ዝኣመሰሉ መርመራታት ስነ ኣእምራዊ ክነክን ዘድልዮም ኒሮ ዳይቨርስ ህጻናት ዝሳተፎ ጋንታ ኩዕሶ እግሪ ኣብ ማልም ተጀሚሩ ሂሊ ኣይኬ ኣብ ስኮነ ፈጢራታ ዘላ ጋንታ ኒሮ ዳይቨርስ ዝሳተፎ ናይ መጀመርታ ጋንታ እያ እቶም ካብ 6 ክሳብ 15 ዓመት ዝዕድሚኦም ተፃወቲ ብዘይገለ ፃውቲ ንጹርን ቀሊልን መምርሒታት ዘለዎም ልምምዳት ይወስዱሎም መራሒ ሰልፊ ዴሞክራትና ሽወደን ኤሚ ኤክሶን ዝሓለፈ ወርሒ ዝተፈጸመ መርዑ ካብ ዝነበሩ ዕዱማት ኣጋይሽ ሓደ መራሒ ጉጅለ ሞተር ሳይክል ኮማንቸስ ምንባሩ ጸቕጢ ወርዶ ምህላው ተፈሊጡ ካብ ሽዑ ጀሚሩ ኤክሶን ነቲ ሰብኣይ ጥልቕሊ ይፈልጦ ዘይምንባሩ ምስ ኮማንቸስ ዘለዎ ርክብ እንተዝፈልጥ ድማ ኣብቲ መርዓ ኣይመዓደምክዎን ክብል ገሊጹ እዩ ብኸልእ ዜና ኣብ ኡደቫላ ብዝርከብ 3 ግዜያውያን ሰራሕተኛታት ክንክን ጥዕና እቶም ሲሶ ኣብ ፈተና ቋንቋ ምሕዳራት ከተማ ዘይምሕላፎም ተሓቢሩ በዚ ድማ ዝኣተወ ውዕል ክቋረፅ ምዃኑ እዩ ዝግለጽ ዘሎ ሓደ ኣብ ካልእ ቦታ ስራሕ ክናዲ ዝተገደደ ሓጋዝ ክንክን በቲ ኩነታት ምሕዛኑ ገሊጹ ኣሎም ምስ ሃርሜኒ ሚድያ ከም ዘለኹም ክቡራት ሰማዕትና ኣብ መወዳእታ
ኣብ ሰሜናዊ ሊባኖስ ኣብ ዝርከብ ኦይቶ ብእስራኤል ብዝተኻየደ መጥቃዕቲ ብውሕዱ 9 ሰባት ምሟቶም ሰመዝቲ ሃገር ገሊፆም። ኣብዚ ንሓደ ዓመት ዝቐጸለ ተጻብኦታት እስራኤል ነቲ ዝበዝሑ ክርስቲያን ዝነብሩሉ ሰሜናዊ ዞባ ዕላማ ክትገብር ንፈለማ እዋን እዩ ክትብል ማዕከን ዜና ሮይተርስ ሓቢራ ኣላ። እስራኤል ብዛዕባ እቲ ጉዳይ ዛጊት ርእይቶ ካብ ምሃብ ተቖጢባ ኣላ። እዚ እናኾነ ኣብ ኤሊወርት ማል ሰንበት ምሸት ካብ ሃይፋ ንደቡብ ኣብ ዝርከብ መደበር ሰራዊት እስራኤል ብሰብ ኣልቦ ነፋሪት ሕዝቦላህ ብዝተኻየደ መጥቃዕቲ 4 ወታደራት እስራኤል ከም እተቐትሉ ኣብ ውሽጢ እዚ ንሓደ ዓመት ዝቐጸለ ውግእ ብሕዝቦላህ ኣብ ልዕሊ እስራኤል ካብ ዝተፈጸሙ ቀተልቲ መጥቃዕትታት ሓደ ምንባሩን ተሓቢሩ። እስራኤል ትማል ሰንበት ኣብ መላእቲ ሃገር ብዘካየደቶ መጥቃዕቲ 51 ሰባት ከም ዝተቐትሉ ሚኒስትሪ ጥዕና እታ ሃገር ኣፍሊጡሎም። ኣብ ቐዛ ብሓማስ ዝመሓደር ሰመዚ ጥዕና እስራኤል ኣብ ቤት ትምህርቲ ብሰንበት ኣብ ዘካየደቶ መጥቃዕቲ 15 ህፃናት ዝርከቦም 22 ሰባት ከም ዝተቐትሉ ገሊጹሎም። ትካል ፍልስጤማውያን ስደተኛታት ውድብ ሕብራት ሃገራት እቲ ህንፃ ክታበት ፖልዮ ንምድላው ይዕል ምንባሩ ገሊጹሎም። እምበኣር ክቡራት ሰማዕትና ሎሚ ዝበልናዮም ዜናታት በዚ ፈጺምና ኣለና። ምሳና ብምጽናሕኩም ኣዝና እናመስገንና በዚ ንሰናበተኩም ሰላም።